ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺኡልኪ እሞ፣ ተንስኢ ብርሂ። እንሆ ጸልማት ንምድሪ፣ ጥቓ ድማ ንህዝብታት የጐልብቦም። ግናኸ እግዚኣብሔር ኣብ ልዕሌኺ ኪወጽእ፣ ክብሩ እውን ኣብ ልዕሌኺ ክረአ እዩ። ኣህዛብ ናብ ብርሃንኪ፣ ነገስታት ከኣ ናብ ጸዳል ምብራቕኪ ኪመጹ እዮም። ኣዒንትኺ ኣብ ዙርያኺ ቋሕ ኣብል እሞ ጠምቲ። ኵሎም ተኣኪቦም ናባኺ ይመጹ ኣለዉ። ኣወዳትኪ ካብ ርሑቕ፣ ኣዋልድኪ እውን ተሓቒፈን ይመጹ ኣለዉ። ምልኣት ባሕሪ ናባኺ ኪምለስ፣ ሃብቲ ኣህዛብ ከኣ ናባኺ ኪመጽእ እሞ፣ ሽዑ ክትርእዪ፣ ብታሕጓስ ድማ ከተንጸባርቒ ኢኺ። ልብኺ እውን ትርግርግ ኪብልን ኪርሕብን እዩ። ኣብ ክንድቲ ሓደ እኳ ዘየግለሰልኪ ሕድግትን ጽልእትን ዝነበርኪ፣ ኣነ ዘለኣለማዊ መሓበንን ንውሉድ ወለዶ ኸኣ ደስታን ክገብረኪ እየ። ድሕርዚ ዓመጽ ኣብ ምድርኺ፣ ጥፍኣትን ምዕናውን ኣብ ዶባትኪ ኣይክስማዕን እዩ። ግናኸ ንቐጽርታትኪ ምድሓን፣ ንደጌታትኪ ኸኣ ምስጋና ኢልኪ ክትሰምየን ኢኺ። ኣሜን። ኦ እግዚኣብሔር ኣምላኸይ፣ ኣብ ሰማያት እትነብር ኣቦና፣ ስምካ ይቀደስ ኢልና ክንጽሊ ከም ዝመሃርካና እጽሊ ኣለኹ። እቲ ኣብ ልዕሊ ኹሉ በረኸትን ምስጋናን ክብ ዝበለ ክቡር ስምካ ኣብ ብዘላ ምድረይ ይቀደስ። መጀመርያ ጥበብ ንእግዚኣብሔር ምፍራህ እዩ፣ ነቲ ቅዱስ ምፍላጥ ከኣ ምስትውዓል እዩ ተባሂሉ ከም እተጻሕፈ፣ ኵሎም ደቂ ህዝበይ ኪፈርሁኻን ኪፈልጡኻንሲ፣ ጥበብን ምስትውዓልን ኣብ ብዘላ ምድረይ ከም ጀለምታ ዝናብ ኪፈስስ እጽሊ ኣለኹ። ወኣምላኽ፣ ዝልምን ዘበለ ይቕበል፣ ዝደሊ ኸኣ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ኪወሃበኩም፣ ድለዩ ክትረኽቡ ኢኹም፣ ማዕጾ እውን ኳሕኳሕ ኣብሉ ኪኽፈተልኩም እዩ ተባሂሉ ከም እተጻሕፈ ድማ፣ ንኤርትራ መለኮታዊ ምብጻሕ፣ ትንሳኤን በረኸትን ራሕስን ኪኾነላ እልምንን፣ ሰናይ ሃገረይ እደልን ጽቡቕ ከኣ እዛረበላን ኣለኹ። ኣልባብ ደቂ ህዝበይ ጽድቅኻ፣ ከናፍሮም ድማ እምነትካ ኸውርያስ፣ ዕቤት ስልጣንካን ግርማ መንግስትኻን ከም ኣውሊ፣ እወ፣ ከም ኣውሊ ሰማይ ኣብ ብዘላ ምድረይ ይውደቕ። ውቃበ ግርማኻን ስልጣን ስምካን ኣብ ልዕሊ ደቂ ህዝበይ ይገለጽ። ጸዳል ብርሃንካ ኣብ ሃገረይ ኤርትራ ካብ ራስ ቄሳር ክሳዕ ራስ ዱሜራ ይብራህ። ምሕረትካን ሳህልኻን ኣብ ጸጽባሕ ኣብ ኵላ ምድረይ ከም ዝናም ይኻፊ። ወኣምላኽ፣ ብዘለዉ ኣኽራናትናን ጎቦታት ምድርናን ከም ብጠሊ ሄርሞን ብበረኸትካ ይርሓሱ። ለሰታትን መግሃጫታትን ምድረይ ብዘየቋርጽ ዛራ ውህበትካ ይጽገቡ። ሰማያት ሃገረይ ከም ብብርቱዕ ዝናም ዝዘቕበበ ኣሕርብቲ ሰማይ፣ ብሓለዋን ናብዮትካን እግዚኣብሔር ኣምላኽ ብፍቕርኻን ብህላውነትካን ይመላእ። ወኣምላኽ፣ ምስጋናን ክብርን ንዘለኣለም ንስምካ ይኹን። እቲ በይኑ ቅዱስን ሓያልን ስምካ ክብ ክብ ይበል። ወእግዚኣብሔር ኣምላኸይ፣ ግራውትና ሰሰው ብዝብል ቆማት ዓፋፉንን መሻሉን፣ ብሸዊት ስርናይ፣ ብስገም፣ ብጣፍ፣ ብዳጉሻ፣ ብሩዝ፣ ብዓተር፣ ብዓይኒ ዓተር፣ ብባልዶንጓን ኣዳጉራን፣ ብስምስም፣ ብንህዩግ፣ ብጡጥ፣ ብብልቱግ፣ ብሕምልቲ፣ ብፍረታት፣ ብውቁብ ዕምባባታት እተጐልበበ ግምጃ በረኸት ዝለበሰ ይኹን። እወ እግዚኣብሔር ኣምላኽ ኣዕውድና ብመቓልሕ ወኻዕታቶም ብሓጎስ ኣእካሎም ዝኺዱ ኣጕባዝ ይመላእ። ቆፎታትና በብዓይነቱ ኣእካል በረኸት ፍረ ምድርና እግዚኣብሔር ክመልእ መሊኡ ክስገድ እጽሊ ኣለኹ። ደምቤታትና ብጸባ ብርግኦ ኣጅቦን ብብራሕን ብለኻይን ጠስምን ብቕጫ ስገም ብቕጫ ስርናይ ብቕጫ ዕፉን ብቕጫ ዓተር ብጎጎ ብሃንዛ ብእንጌራ ጻዕዳ ጣፍን ሰርጌንን ብእንጌራ ቀይሕ ጣፍን ብልንቁጥ እንጌራ መሸላ፣ ብሰባብሕቲ ሕሩድን ወርትግ ይምላእ። በረኸት ኣምላኽ ዝዓሰሎ ጽጉብ ጸጋ ይኹን። ኣብያተ ንግድታትና ብዘይቲ ዓሳ፣ ብዘይቲ ስምስም፣ ብዘይቲ ንህብ፣ ብዘይቲ ኣውሊዕ፣ ብቕብኣ ዕረ፣ ብማልማላታ በለስ፣ ብምዑዝ ዝጨናኡ ቀመማት፣ ብበብዓይነቱ ዕጣናት፣ ወኣምላኽ ብስኒ ሓርማዝ፣ በቓሒ ወርቅን ብሩርን፣ በቓሒ ኣእማን እምነ በረድ፣ ንኽራይን መሸጣን ብዝቐርባ ብበብዓይነተን ዓበይትን ንኣሽቱን ሓደስቲ ማካይን፣ ብቐረባት መለዋወጢ ኣቑሑ፣ ዓለምለኻዊ ብቕዓት ብዘለወን ባንክታት፣ ብዘበናዊ መርባሕቲ ደርሁን መርባሕቲ ከብትን፣ ብቐረብ ጸባን ብውጽኢት ፍርያት ጸባን፣ ርእሰ ማሎም ኣብ በበይኑ ዓውድታት ብዘፍስሱ ዓበይትን ምዕቡላትን ነጋዶ ዝተመልአ ዕዉት ክኸውን እጽሊ ኣለኹ። ወኣምላኽ፣ ባሕርና ብምዕቡልን ዘበናውን መሳርሒታት ብዝዓዪ ወደብን ተርሚናላትን ይማእከል። ወደባትና ብዓበይትን ብዙሓትን መራኽብ ንግድን መራኽብ መገሻን፣ ብመራኽብ በጻሕቲ ሃገርን፣ ብመራኽብን ጀላቡን ዑደት ውሽጢ ሃገርን ገፈፍቲ ዓሳን የዕለቕልቕ። ባሕርና ብብዙሕ ዝዓይነቶም እምበረ መጠን ገዘፍትን ንኣሽቱን ምልኩዓት ዓሳ፣ ብኻልእ ሃብቲ ባሕሪ ድማ ክህብትም፣ ማያዊ ግዝኣትና ንዘለኣለም ዝተባረኸ ይኹን። መሮርና ብመንጓዳት ኣብዑርን ብወላዳትን መጥበውቲ ማላወትን፣ በሻሕ ኣጣልን ብእላፋት ኣባጊዕን ይመላእ። ቅርዓታውትና ኣኽናፎም እናሃረሙ ብዝንቅዉ፣ ሕቕቕ ኢለን ቃቅቃቕ ብዝብላ ደረውህን፣ መዓሮም ክጸፍዩ ጅጅ ብዝብሉ ኣናህብን፣ ብጥዑም ደሃይቶም ሻኩ ቃርሳ፣ ኩባዕ ማይዶ ጸባ ጭርጭር ዝጻወቱ ቆልዑን ይመላእ። እቲ ትማል መጋርያ ሓዊ ዝነድድ ዝነበረ ታባታት ሃገርና፣ ኣኽራናት ምድርና ብምሉኡ እግዚኣብሔር፣ ሎሚ ግና ሰሰው ብዝብል ሻምብቆ፣ ብቖልቋል ብቓንጫ ሽኮር፣ ብበለስ ብዓካት ብጋባ፣ በውሒ ብተምሪ ብፉል፣ ብዕጸይቲ ሰንደል፣ ቅዱይ መኣዛ ብዘለዎ ማዕጻው ብዝበ ብቐላሚጦስ፣ ብበርበረ ጸሊምን ብሳግላን፣ ብጽሕዲ በውሊዕ ብሰራው፣ ብመመናን ጸጾን ዝተጐልበበ ይኹን። በናብስ በናብር፣ ብሓረምዝ ብድቢ፣ በዛብእ ብወኻሩ፣ ብገዋኑ ብህባይ፣ ብንወዓግ ብግባል በትማን፣ ብመፋልስ በእዱግ በረኻ፣ ብጠለቤዱ ብእራብ፣ ብሰሳሕ ብዓጋዘን፣ ብሰገን ብጉንጓ ብቆቓሕ፣ በባጉምባሕ፣ ብቕንፍዝ፣ ብሓርገጽ ብጉማሬ፣ ብደልፊንን ብኻልኦትን መስሕብ በጻሕቲ ሃገር ብዝኾኑ ጥሪት ይመላእ። ወእግዚኣብሔር ኣምላኸይ፣ ኣደባባያትና በቶም ብጉብዝናኦም ከም ነዋሕቲ ኣታኽልቲ ዝኾኑ ኣባጽሕን፣ በተን ከም ኣተሃናንጻ ኣደራሽቶ ቅርዓኑድ ኩርናዕ ዝመስላ ጎራዙትን፣ በቶም ካልኣይን ሳልሳይን ወለዶኦም ዝረኣዩ ዕድመ ጸገብ ክቡራት ኣቦታትን ሕፉራት ኣዴታትን ይመላእ። ሓመድን ኣእማንን ምድርና፣ ሓጺንን ኣስራዝን ብሩርን ወርቅን፣ ኣኽራንን ኮረቢትናን ድማ ተፈንጪሖም ክቡር ኣእማን ሰርድዮስ፣ ቶጳዝዮን፣ ሰመግራዶስ፣ ሰመንጉኒ፣ ሰፊሮስ፣ ሉል፣ ኣልማዝ፣ ሮቢኖስ፣ ያኪንቶስ፣ ኣካት፣ ኣቲሜስጦስ፣ ክሪሶሊት፣ ኦኔኪስ፣ ያስጲስ፣ ኬልቄዶን፣ ክሪሶጵራስን እምነ በረድን ይውለዱ። ወእግዚኣብሔር፣ ሃገረይ ካብ ጫፍ ክሳዕ ጫፍ፣ ብኹሉ ኹርናዓታ ብፍርሃትካን ብምሕረትካን ትመላእ። ክብሪ ኩሉ ንኣኻ ይኹን እግዚኣብሔር። ብዛዕባ ሃገረይ ዝጽልዮ፣ ዝዛረቦ ጽቡቕን ዝምርቖ ምርቓን እዚ እሞ፣ ኤርትራ ንዘለኣለም ትባረኽ። ምስጋናን ክብርን ካብ ዘለኣለም ክሳዕ ዘለኣለም ንኣኻ ይኹን። ምስ ኩሎም ጎረባብትና ብሰላም ክንነብር፣ ዞባታትና ኩሉ፣ የማነ ጸጋምና ኩሉ ብሽም የሱስ ክርስቶስ ይባረኽ። ሰላም ንኤርትራ፣ በረኸት ንኤርትራ ይኹን ብስም የሱስ ክርስቶስ። ኣሜን።